سلام تعنا فقري ببزل لكم يفتحون كبرات تختاتلتنا نساعة زحزنا يوم زيناتات انه بفلما ارأست زينا جيتات شوردا تتعيسو زتعيسو مخنيات الدماء حزنا لكم لنا كقرب يوم حوحات وتهدروا من قصاص يقبر كمزلو بعلي افليت بريزيدنت جزام محدار تقراي نبر دكتور مولو نقا عبد تقراي بزنبر اللوان فتنا قتلت كمستقبر اللو قليسهم بشم قدماء منستر نبر ملزينا وتسيمو زنبر بيت تمرتي شمو تغيروم أمريكا بمبرق أفريقيا ظلو حيل ميزان بأدلية إثيوبيا ززور بوليتيكا خلو خمتدلن كمترقفن بأمباسادرا أفليت أتباهل اللوم نلومي نايذيو من كالو تنزيناتا تعزنا لكم قريبنا لنا لايك بمقبار جمرو سناي مكتتال منغستي فيدرال سراويتو ناب تقراي يتقع همزلو حوحات أفليتهم أتود بابزو صوم مجلسي أبزي قرب أوان سفت مجلس بمتقاس بوجنا دي سهوان بتقرأ زنس عصر حدوش وتهدرها ومدلاو يجبر كم ذل خصيصهم من قصة إثيوبيا حزد ما متنا سفعنا صوارن سراويت من قصاص بمقبار أبي وتهدرها وعامونا بتقرأ بمتقع نابكال زور دماو خينات نمتاو أب مهندا دي ركبي بالإت مجلسين حوحات النزب تقرأي سمع بريتوريا أخي تكبر كم زلالي بمنس أردما زي حدقنيا صعبين زلو وتهدروا مدلات منكس إثيوبيا تطويلو بمسار سمع بريتوريا ناب لزب كأتنبر ناب كالي دماو خينات كأتو ፍጹም ድሌት የብልና ሊሎም አብዘዋን ሰራዊት ኢትዮጵያ ወታደራዊ መንቀሳቀሳት ይገብርን ናብ ድንበራት ትግራይ የጸግዕን ምህላው ዝፍለጥ ይዋብዙ ጉዳይ ናብ አንፈትዩ አበዝብል ሐሳቡ ዘከፈለ ፖለቲከኛ ሸዊት ውዳሴ እና ደንገጽከውን ድርድርና ሙሃን ተቆሎ ከም ዘለውን ይገልጽ መንቀሳቀስ ነገራት አለው ስለዚህ አነ ብዳየር ዴት ክልተ ሴናሪዮ ክልተ ነገር አውሮስ ሒዝ ኮን ይኽእል ይጻይል ይልሐስብ ተሓደ ከም ትሕዝሉ ለካ ኣለኹ በቃ ናይ መጨረሻ مكره خجبر نتجراون نشتي كعجز كراجز تخيلوا نوزيت نحوحات لله سرعات كيرو خلينا يوعلوا له لتكلوا عدلك مكر اقرا من قدون نحر تساعلون ارتراخ سقرما تناك اي حريت ناي باطع تناي قزع جندون سوساخعنا مرات اخ ملس لحسي مثل نساي حدا سيناريو خلا سيناريو انتاون كخون يخلي يفترض دابنا يقديون نشتي تقصب لما حلف المكرو بقدامه نفت بارلمانتري خايو نخاخ ان نغرات نيرن نشتي متنق نغر فتيركا ديترنس المسل نغر فتيركا نشعويا منغس ايرترا ناب دردرنا وقعن ممصا ضغطن مفتارون كخون يخلي سلت علامه وقن موازديو مجرشو ويس ضغط فتيركا نحوحاتن شعبيا نصنيكا نفتنا يدردر تيبل مصيخا بزعوا قيح وحري بوت بقدامه لقرون بارلمان سبي حيو أروعة لخون عينة ممارس نقرأ نيرو انتسنا حداسة قد شرك نتوكم انتس كالي مريت بقيارك نوكم انتسنا ولا يزرزر نيرتهم مخرط لما خروا مالته صوتن نقرات السنة سحيزو تناي قيح وحري قداي كوق من للشعب بلل ممارس قنا تأنيقو أفرارحو نشعوية بدردر تناي قيح وحري قداي تناي ودو قداي كود قلو كامد لا تلعلو ونخوني خليو يهون البري بالوسخو شويت إثيوبيا حزو تخفت العدلات يلوان ببال انت دابي حمد زي بوليتيكا انفس حيت وغن وقن مجمارون ايو علن زي بحال سب ايو لهم سو ما ترشو علامو وق مكان لك خوني خليو خمت مجمرا خعب تعم اي دون دفار تخوين بتاعمي تم كونتات افتحد النيو حزي باقوا ولا يترد خمت خول شعل قورس وقلو كافت مخنيات العل سمعتو أوليس لما سنحر خوين سري خارئنا حنا خفدي هلخو خوات عون وخفتي خلي سلازي أبي زي قبرك ولا كخلي ولا نجارات لا يفقدوا لندهالو تخصي خجمر الغل سواء بزح العجوة هنا بزح مخنيات هنا هنا الجورة من قصاص موزحته جن حدا في 4 كيلو لله مخنيات أو سبب ومبركوف إلو تلخونه بساعة زي انتس مسحوحات مستقراي انتس مشعويه وي مسيرترا انتس مسفانو انتس مستمقالوت حز وق توجلو وقت يخوني حز مچو يخوني نت ماخلاي منغست حق زرا زي كم زين هالو منقصاص سراويت بلصقنا بصلمت ግንባር ጣቢያ ማይ ተخلي ፍሉይ ቦታ ማይ ዳጉሻ ናበዝ በሃል ከባቢ 10 ተሳحبت መካይን ሰራዊት ሰዓና አቴነሎም
زحيلي ناب أنفت قدام والدبان ميدا زاريمان كبابي زعصو حيل خمزهوني زقلت زلم بتمساسالي أبزوبا معراب تكراي واحد سراوت بلتسقنا تلتنا خيرو يقتل ملاون حدوش بزح زلو حيلي كمزاتون وسيخو يقلت شويتو داسين تقتل زعابي قلعة أبت يزيكونس كمهارن كعبن يدليت نازبل شويت كل ولا هاد تكراي زدول يوباه جيزيو اتمن اسيون كوينات كيك أو ملو يبل وتم دكنا كخنور إنا ولدنا يوم هن عويم دلينا هم هارو سبكو خونو نايو علم هيوت كمرحين عندل وبالغور مسو قطري عددا طيت كخونه خونه يندل بس دز كل تقراواي كل ولادي بحقوسي وليدو خعبي وق معرقم كري صبقم كريم بيبب 10 عامتو ناو دفاع عنده حوحات عنده قوتت بخساده توم لمنة تقراواي يلي سلازو مخنيات كخونه يخالي بزي بحر خفتيو سوون بزي حلايو نش تعرف اي سلازو خواقع قال انا قالك كم اباي بعراي كتفكر بسرقيقاي سلازو سخن القرا مني سلازو بقلتي نتمنى ساي انا كلش عدقاقي ملو لسي لازم اين واقع بك نحناس يا اخلنا تحز قدم حز اللي خافلنا يا دقاقيمنا اللي خافلنا يا مسواتنا نحناون ولدناون وهانوت معواينا للو احواتنا نحتنا نون اللي خفلوا واقع يا اكليو تمرت نموس هذا اخوليوس خاو مجمران أيتا ጌታቸው ረዳ ተጣዒሰ ኢሎም ፕሬዝደንት ጊዜያዊ ምሕዳር ትግራይ ብዝነበረሉ እዋን ምክትሉን ዝነበረ ጀነራል ታደሰ ወረደ ካብ ስልጣን ዘይምብራሩ ብጣዕሚ ከም ዘጣዓሶ ኣይተ ጌታቸው ረዳ ገሊጾም ኣማኻሪ ጉዳያት ምብራቕ ኣፍሪካ ቀዳማይ ሚኒስትር አብይ አሕመድ ዝኾነ ኣይተ ጌታቸው ረዳ ንፎርቹን ተባሂሉ ብዝፍለጥ ሰሙናዊ ናይ እንግሊዝኛ ጋዜጣ ኣብ ዝለኣኾ ንውሕ ዝበለ ጽሑፍ ጌታቸው ረዳ ጽሑፉን ፕሬዝደንት ጊዜያዊ ምሕዳር ትግራይ ሌተናል ጀነራል ታደሰ ወረደ ኣምር ረቢሉ ዝኸስስ እንትኾን ኣብ ልዕለት ጀነራል ካብ ዝቐረቡ ክስታት ሓደ ኣብ መንጎ ጊዜያዊ ምሕዳርን ሕወሓትን ኣፈላላይ እናተፈጠረ ክመጽእ እንተሎ እቲ ጀነራል ከም ሓላፊ ጸጥታ ናይ ትኽልል ሰራዊትን ሕወሓትን ንጊዜያዊ ምሕዳርን ኣቀራሪቡ ናይ ምትዕራቕ ገዳብ ክንዲ ዝህልዎ ስልታዊ ዝኾነ ሽርሒ ንሕወሓት ድጋፍ ናይ ምሃብ ኣሉታዊ ጉደ ተጻዊቱ ክብል ከሲሱ نقل بريتوريا سعيوا بتطايش ጊዜያዊ ምሕዳር ትግራይ ጀነራል ታደሰ ምክትል ፕሬዝደንትን ላዕለዎት ሓለፍቲ ጸጥታን ኮይኑ ዝተመደበሉ ምኽንያት እቲ ኣብ ኩና ዝነበረ ክልል ካብ ጽልዋ ወታደራዊ መሪሕነት ናብ ሲቪላዊ መሪሕነት ንኽሰጋገር ኣብ ምግባር ወሳነ ተራ ንኽጻወት ተሓሲቡ ብምባል እቲ ጀነራል ግን እዚ ምግባር ገዲፉ ናይ ዝተቃራነ ዝኾነ ናይ ምትዕራፍ ተግባር ብምውፋር ነቲ ጊዜያዊ ምሕዳር ብሽርሒ ንኽፈርስ ዓብይ ግደ ተጻዊቱ ክብል ወቂሱም ፕሬዝደንት ጊዜያዊ ምሕዳር ትግራይ ነበር ዶክተር ሙሉ ነጋ ኣብ ትግራይ ዝነበረሉ እዋን ፈተና ቅትለት ከም ዝተገበረሉ ገሊጾም ሳውዲ ሻዕቢያ ኩሉ ነገር ተቆጻጺርዎ ንምንታይ እንትብል ካብ ላዕሊ ዝወረደ ትእዛዝ ዝብል ምላሽ ኣብ ዝተዋሃበ እዋን ፈተና ቅትለት ዘጋጠመን ኢሉ አድግራት አይ ቲንክ አብርሃም ነበር መሰለኝ ይዳናል አድግራት ስንሄድ መድኃኒት ፋብሪካ አለ እዛ አድግራት መድኃኒት ፋብሪካ አለ ዩኒቨርሲቲው ደግሞ የፌደራል ነው መድኃኒት ፋብሪካ የሀገር ነው መድኃኒት ፋብሪካ ማለት ትግራይ ኑር ኦሮሚያ ይበትኑ ያን ካመረተ ለሳፖርቱ ለኢትዮጵያ እና ሲሄድ መድኃኒት ፋብሪካው የኤርትራ ሰራዊት ነው ያዘው ዩኒቨርሲቲው የኤርትራ ሰራዊት ነው ያዘው ኃይል ነው ያዘው እንደዛ ጣስብ መከላከያ ደግሞ አለ መከላከያ ካምፓኒ ሌላ ካምፓኒ ያለው ከዛ እኔ እዛ የነበረው አዛዥ ኮሎኔል መሰለኝ በጣም ተናድጄ ለነዛም እንዲወጡ ያላቅሜ ነው እንግዲህ ቢተኩስብኝ ግን እንዲወጡ እዛ ያገኘኋቸው ልክ አይደለም ምክንያቱም ያበላሹ ነበር ባይናቸው ያበላሹ ፋብሪካው ዩኒቨርሲቲው መቃ ወድሞ ስለዚህ ለዛ የነበረው ሰው የመከላከያ እንዴ ለምን ነው እነሱና ለምን እናንተ እንኳን ሳትይዙና እነሱ ካምፓኒ ሆኖ አልኩት ምን ያለኝ ተነጋገሩ ከላይ እኛ ዝም ብለው እኛ ይሰማናል ነው ያለው ሰው ይሰማዋል እያየ ነው ግን ትእዛዙ ምንድን ነው የሚያሳየው ኦኬ ኤርትራ ገብተው እንደዚህ እንዲያረጉ ፈቃድ አላቸው ማለት ነው እኔ ደግሞ ሪፖርት አድርጋለሁ ባይዘው መጀመሪያ ከዚህ ከኤርትራ ጉዳይ ግልጽ ለማድረግ ሽሬ እንደገባና አጋጣሚ ሽሬ ስንገባ ሽሬ ከተማ አልገቡም ግን እዛ አካባቢ ያሉ ሲባል ነው ኮሙኒኬት አድርገው ይሄ ነገር ልክ አይደለም ኣብ ክልል ኣምሓራ ኣውሮፕላን ኢትዮጵያ ከም ዝወደቐት ይሕበር ኣሎ ነዚ ዝሓበረ
ብዙሓት ተኸተልቲ ዘለዎ ደጋፊ ሕወሓት ዝኾነ ሚኪ ትግራይ ብዝብል ዝነጥፍ ደጋፊ ሕወሓት ኣብቲ ኣውሮፕላን ዓበይቲ ሰበስልጣን ከም ዝነበሩ እውን ገሊፆም ኣብ ኣምሓራ ክልል ጀነራላት ኮሎኔላት ዝሓዘት ኣንቶኖክ ናይ ብልጽግና ኣየር ተሓምሽሻ ኣላ ወዲቓ ኣብቲ ውሽጣ ዝነበሩ መራሕቲ ናይ ብልጽግና ኦሮሞ ሓመኽሽቲ ኮይኖም ኣለዉ ዳጋጣሚ ኮይኑ ግን ኣብ ሳሞራን ጻድቃንን ነይሮም ዶ ኢለ ቼክ ገይረስ ኣይነበሩን ኣምሊጦም ታተሓሽሽ ኮሎኔል ተወልደ ዕንበብ ካብ ሓላፍነቱ ተባሪሩ ምስ ብልጽግና ረኸቢ ኣለካ ተባሂሉ ይውረድ ዝብል ኣዘዝቲ ሰራዊት ወሲኖም ንወዲ ወረደ ሂቦምስ ክሳብ ሕዚ ኣይፈረማን ዝብል ሓበሬታ ወፂኡ ምስ ብልጽግና ግን ተወልደ ዕንበብ ስለ ንፈልጦቲ ነገራት እቲ ርክብ ምስ ብልጽግና ተተቋርጾ ቶም ኣዋፊርካ ዝሰርሑ ዘለዉ መናእሰይ እውን ጠጠው ተተብሎ ትኩረትካ ኣብ ትግራይና ትግራይ ንሰራዊትና ኣኽቢርካ ንህዝቢ ትግራይ ኣኽቢርካ ንውድብና ሕወሓት ኣኽቢርካ ስራሕካ ተትሰርሕ ኣብቲ መኸተ ኣለኹ ትብል ኣለኻ እሞ እቲ መኸተ ግን ብቲ ትኸዶ ዘለኻ ዘይኮነስ በቲ ጉጉይ መገዲ ትኸዶ ዘለኻ ዘይኮነሲ በቲ ቁኑዕ መገዲ ሰራዊት ትግራይ ሒዝዎ ዘሎ ምዕራብ ትግራይ ክንምለስ ምስጢር ናይ ትግራይ ቆጢብካ ምስ ብፆትካ ተቓሊስካ ትጅግንነት ስረሲ ኣብ በይንኻ ኣይኮነን ኣብ ሕድሕድ ትግራዋይ ንስኻ ትግራዋይ መንፈስ ኣብዚኡ ክንደይ ህይወት ምስጢር ዝሓዘ ነገራት ምስ ብልጽግና ኦሮሞ ምስ ጌታቸው ረዳ ርክብ ትገብረሉ ምስጢር ናይ ትግራይ ዘይትዕቅበሉ ምክንያት እንታይ እዩ ኢልና ንሕና ክንሓትት ተጋሩኻን መብትና እዩ ኣብ መቐለ ሕዚ እውን ክብለኩም ኣብ መቐለ እንታይ ስለ ተደልየ እዩ 400 ኮማንዶ ሰልጢኖም ስታንድ ባይ ከፍ ኢሎም ዘለው ብሻጥር ናይ ጀነራል ታደሰ ወረደ ዘመዱ ኣብዚ ቀረባ ግዜ ኣብዚ ሰሙን እዚኦም ክመርሕ ኣምፅይዎ ዘሎ ናብ ስልጣን ታደሰ ወረደ ንኻቱ ቀረባ ቤተሰቡ ንምንታይ ስለተደለየ እዩ ኣብዚ ጉዳይ እዚ ብደንቢ ኣጻረየ ንዝምልከቶ ሓቲተ ንባዕሉ ኮሎኔል ተወልደ እውን ሓቲተ ዝረኸብኩ ሓቂ ዝበለ ዶክተር ሃይለ ኣረፋይነ ድማ ሙሉእ ብሙሉእ ሓሶት ይብል ተወልደ ኣብ ስርሑ ዘሎ ተወልደ ይውረ ዝብል ዝፈረም ወረቐት እውን የለን ንኸተኽሙቹ ምእንታን ተባሂሉ ኣጋጣሚ ዋላ ካብ ካልኦት ኣዘዝቲ ሓላፍነት ምቅያር እኳ እንተሃለየ ሓላፍነት ምቅያር መበራር ኣይህሉን ተባሂሉ بشم قدم منستر ملس زيناو تسيم زنبر بيت مرد شمو تغير ما بزوا ولايتا يوبودتي استبحالك على برك بيت مرتي ملس زيناو بزبلسم نعمتها تقصوا علو تصن هاشم تغيروا او تعدي تولد عد بزخنا برجال الجنرال نقا زبلسم كم زتوها وانت حبيرهم أبي حمد أبز وأنا بمنجس إرتراب الأخوة بلابي مريت إثيوبيا توري رزبل وأنا أجندو يوم يخون برك المحازين زود بسرعة على الوان وعلى بريتوريا أنت فتسم تورر مريت هيلن أم مريت هم يمزلوا يلو كم زنبرة فتلور قبرك زابير من جرينو تقلت حلفة جزية أب حلفة جزية دايلي يملسوا بسمع بوعل الجرس مسارات زتوهاون بوتا ايام حيزوم زلو كاوصاي حيزوم انت خوينم كنرغاغص نخيلنا ግን አውዕል አልጀርስ ዝበሎም እዮም ዘለው ኢሉ መሊሱልና ኣብ ናይ አፍሪካ ሕብረት ናይ ድርድር አኼባ ግዜ ማለት አፍሪካ ሕብረት እናዳራደሩና እንዳሃለው ንሕና ግን በትውዕል መሰረት ወረርቲ ክወጹ ኣይትገብርን ዘለኻ ኢናይልናዮ ነርና ማለት ሕዚ ግን ናቱ ፖለቲካ ክብል ክወርር ስለዝደለየ ማለት مريت تجراي مريت إثيوبيا استورر الليل تنبعلهم أي توررن إلهم استزاربوا تورير إلهم دحري تزاريبوا ملو نبوليتيكو أميز منجس إثيوبيا ببحر زعرف سرحت روسيا إم 14 زعينته هليكوبتر أمسي وتباحل لهم زحابريتا دحيرو زوص خوينو بلصقنا بركز ولا اصواراتن دروناتن ካልኦት ነፈርትና ብዝቀረባ በተደጋጋሚ የእቶም ህላው ዝፍለጥ ይም እዚ ድማን ብዙሓት ኣብ ቀርና አፍሪካ ዝሰርሑ ፖለቲከኛታት ዓቢ ስጋኣትና ኾነ ይርከብ ሃገር ለኸ ፈተና 12 ክፍሊ ሎም ዘመን ካብ ወረቐት ወጻኢ ከም ዝወሃብ ተፈሊጦም
እቲ ብመርበብ ሓበሬታ ዝወሃብ ሃገር ለኸ መጠቓለሊ ፈተና 12 ክፍሊ 2018 ዓ.ም ቅድመ ምድላው የውግን ኣለኹ ኢሉ ሚኒስተር ትምህርቲ ሃገር ለኸ መጠቓለሊ ፈተና 12 ክፍሊ ኣብ ዝሓለፈ 2 ዓመታት ብወረቐትን መርበብ ሓበሬታን ይወሃብ ምንባሩ ዘዘኻኸረ እቲ ሚኒስተር ካብ ሎሚ ዓመት ጀሚሩ ግን ሙሉእ ብሙሉእ ብመርበብ ሓበሬታ ክወሃብ ኢሉ አሜሪካ በምብራቅ አፍሪካ ዘሎ ኃይል ሚዛን በድሌት ኢትዮጵያ ዘዘወር ፖለቲካ ከሎ ከምትደልን ከምትደግፈን በአምባሳደራ አፍሪጣ በፕሬዝዳንት ትራምፕ ትምራ ሀገር አሜሪካ በምብራቅ አፍሪካ ዘሎ ኃይል ሚዛን በድሌት ኢትዮጵያ ዘዘወር ፖለቲካ ከሎ ከምትደልን ከምትደግፈን በአምባሳደራ አፍሊጦም ክብሉ ፈልፈላት ሓቢሮም ከም ሓበሬታቶም ላዕለዎት ሰሙያን ሰብ መዝን ድሕንነት ሕወሓት ዘመርሖ ፖለቲካዊ ቁጠባ ናብ ቻይና ተዘንበለ ብምባሩ ነቲ ስሕተት ንምእራም አሜሪካ በኢትዮጵያ ዝምራሕ ድሌታት ንምፍጻም ከምትሰርሕ ገሊጾም ኣብ ምብራቅ አፍሪካ ዝኽፈት ኩናት ወይን ዝህሉ ሰላም ብድሌት አሜሪካ እዩ ዝብሉ ቶም ፍልፍላት ድሌታት ግብፅን እስራኤልን ንግዚኡ ብምዕጋት ኢትዮጵያ ትብህጎን ትመርሖን ድሌት ፖሊስ ንምፍጻም ከምትሰርሕ በአምባሳደር ማሲንጋ ቢላ ድሕንነታዊ ቅዋማዊ ሕቡእ ከም ዘፍለጠት ሓቢሮም ዋና ምክንያት ናይ ውሳነ ድማ ኢትዮጵያ ድሌት አሜሪካ ዘሳኽዕ መራሒ ብምሓዛዩ ክብሉ ተዛሪቦም ብዕለት 2 ደካቲት 2018 ዓመተ ምህረት ኣብ ሰሜናዊ ምዕራብ ሊብያ ኣብ ጥቓ ከተማ ዝዋራ ዝሕዝን ሓደጋ ኣጋጢሙሎም ሓንቲ ብጎማ ዝተሰርሐት ጀልባ ስደተኛታት ጽዕና ክትጓዓዝ ከላ ብምጥሓላ ብውሕዱ 53 ሰባት ከም ዝሞቱ ወይ ድማ ድሃዮም ከም ዝጸፍኡ አልጀዚራ ጸብጺቡሎም ኣብታ ጀልባ ካብ ዝነበሩ 55 ሰባት ውሽጢ ክልተ ሰባት ጥራሕ ክድሕኑ ከም ዝኽኣሉ ተገሊጹ ካብቶም ድሃዮም ዝጠፍኡ ውሽጢ ክልተ ህፃናት ከም ዝርከቦምን እቲ ጸብጻብ ወሲኹ ገሊጹ ኣብ መወዳእታ ድማ ቲክቶክ ወልፊ ዘትሕዝ ቅዲ እንተዘይቀይሩ ቅፅዓት ከም ዘንብረሉ ሕብረት ኣውሮፓ ኣጠንቂቑ ቲክቶክ መምርሒ ማሕበራዊ ሚድያ ጥሒሱ ዝበለ ሕብረት ኣውሮፓ ወልፊ ዘትሕዝ ቅዲ እንተዘይቀይሩ ከቢድ ቅፅዓት ከም ዘንብሮ ኣፍሊጡ ቲክቶክ ንክሴታ ሕብረት ኣውሮፓ ሓሶት ምባል ነፂግዎሎም كبرات تخاتلتنا نسعى زحزنا يوم زيناتات نظام صوتاتلكم وميموصل نيروم نمكتالكم أمسجنا سلام نهزب تقرأي سلام نقول ودشب